ሰላማት ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? ሶሪ ጠፊእናኩም። ሶ ከም ትሪእዎ ዘለኹም ሎማዓንቲ እንታይ ሒዝናልኩም መፂና ኣለና? ድንሽ፣ ኣቮካዶ፣ ሽጉርቲ፣ ኮሚደረ፣ ዘይቲ፣ ጨው ድማ ናይ ግድን። እዚኣ መግቢ ንሰርሓ ሕጂ ድማ ሽማ እንታይ መሲልኩም? ኣበልን እያ ሽማ። ክትሪእዋ ኢኹም ኣሰራርሓ ድማ ከም ዝመስል። ኣይሞ ከም ትሪእዎ ኣለኹም ቀሪድና ኣለና። ሽጉርቲ ኣብቲ ባዴላ ኣእቲና ኣለና። ሰለስተ ድንሽ ኢና ነብስል ዘለና፣ ሓንቲ ኣቮካዶ፣ ክልተ ኮሚደረ። እዚ ድማ ከባቢ 50 ወይ 60 ሚሊ ሊትር ይኸውን እዩ ማለት ዘይቲ ማለት እዩ። ኣይሞ በቃ እቲ ከም ትሪእዎ ኣለኹም እታ ዘይቲ፣ እቲ ሽጉርቲ ንቐልዎ መጀመርታ፣ ዳሕራይ ኮሚደረ ነእትዎ። እቲ ድንሽ ስለ ዝበስለሎ፣ እቲ ድንሽ ምስ በሰለልና ድማ ቀሪፍና ነእትዎ። ደሓን እቲ ፕሮሰስ ክትሪእዎ ኢኹም። እዚ ከም ትሪእዎ ዘለኹም ግን እንታይ ክኸውን ይኽእል እዩ? እቲ ዓቕምኹም፣ እዚ ሓንቲ ሽጉርቲ ምልእቲ ስለ ዝገበርናሉ ወይ ክልተ ኮሚደረ፣ ሰለስተ ድንሽ ስለ ዝገበርና ግድን ከምኡ ክትገብሩ ማለት ኣለዎ ማለት ኣይኮነን። ከም ናይቲ ናትኩም ሳይዝ ርኢኹም ከተብዝሕዎ ትኽእሉ ኢኹም። እዚ ሕጂ ሓንሳብ ክንቅርበና ሽዑ እታ ኮሚደረ ነእትዋ ማለት እዩ። ባይ እታ ኮሚደረ ሕጂ ነእትዋ ማለት እዩ። ሰብ ማለት ከዓ ሓንሳብ ንቐርቦ ንሓደ 2 3 ደቂቕ ድሓን ማለት እዩ። ኣይ ሓደ ማንካ ሽኮር ዝኸውን ድማ ሽኮር፣ እቲ ጨው ንገብረሉ ማለት እዩ። ሽኮር ንገብረሉ ክብል ሓሲበ ነይረ። ሽኮር ድማ ከይተእትውሉ። ኣይ ሕጂ እቲ ድንሽ ነእትዎ ማለት እዩ። በቃ ከም ትሪእዎ ዘለኹም እቲ ድንሽ በሲሉ ስለ ዝኾነ ብዙሕ ተድባህላ ኣየድልየኩምን እዩ። ጥራይ ንቁሩብ ትቐልውዎ ማለት እዩ። ዳሕራይ መወዳእታ ኣቮካዶ ቁሩብ ሓንሳብ ዕድል ንህቦ ማለት እዩ። ምስ ዝሓለ ሽዑ እቲ ኣቮካዶ ንገብረሉ፣ እቲ ኣቮካዶ ቀርዲና ኣብኡ ነእትዎ ማለት እዩ። ሓንቲ ነገር ዝረሳዕናያ ድማ እንታይ ኣላ? ጸሊም በርበረ ድማ ብላዕሊ ትንስንስሉ ከየብዛሕኩም ገለ ማለት እዩ። ሓደ ማንካ ጣውላ ገለ ድኸውን፣ ኣነ ሓደ ማንካ ሽኮር ድኸውን ትገብርሉ ማለት እዩ። ኦራይ ሞ ኣሕዋት፣ ከም ትሪእዋ ኣለኹም ኣበድን ወዲኣ ኣላ። ኣቮካዶ ድንሽ ማለት እዩ። ብነዊሕ ኢና ብሓፂርና ኣበድን ኢልናያ ማለት እዩ። በቃ ንቐደም በሉ። Don't forget to subscribe, like, comment። ነዞም ሓደሽቲ ኮንኩም ናብዚ መደብና እንኳዕ ብሰላም መጻኹም። እቶም ነባራት ድማ ብጣዕሚ ኢና ነመስግን።